كنصلينا نصلي كبر مسكننا اخا يكون እግዚአብሔር አምላኽና نخبرك كان مسكنك كان አለና ስለዛ መዓልት ዚአን ስለዛ ሀብካና ሰማያዊ ዝኾነ ማዕድኻን ተመስገን ብላለና ንስኻ ኩሉ አዳሊኻ ዓዲምካና እትኻባና እትጽበዮ ናትና ምምጻእ ጥራዩ ግናኸ አካልና ጥራይ ዘይኮነስ ልብና አእምሮና ሐሳብና ኩለንተናና አብ ቅድሜኻ ኸንግዝእ ንስኻ ክትረዳና ንጸልይ ያለና ግዜና ሁሉ ንስኻ ተረከቦ ስለ ትኽቡር ስምካ ስለ ክቡር ስም ጎይታናን መድኃኒናን ኢየሱስ ክርስቶስ አሜን ነዛ አርእስትና ሓንቲ ምስላ ይሄብ ያለልኹ አርእስቲ አምስላንታ ያለና ጸዋዓይ መኽበሪ አባይ መሕሰር ድበሃል ምስል አለና ካብት ሓደ ምስላና ጎይታ ኢየሱስ يعدم እግዚአብሔር አቡል ኪዳን يعدم ነሩ ጽዋዓሉ ኩሉ ጊዜ ጽዋዓሉ እግዚአብሔር يعدم ኩሉ አዳሊኽ አይናና ዝዕድመና ግናኸ ሰብ ከመጽይኹን ከተርፍ ናቱ ምርጫ ናዳምን ሄዋኑን አብ ገነት ከምብሮም ኮሎሲ ምርጫ ሂብዎም አብኡ ኦም ህይወት ነራ አፍት ማእኸል ክፉን ጽቡቕን ተፈልጦም ከአ ነራ ካል ኩሉ ዓይነት ፍረታት ከአ አፍት ቦታት ነሩ ግናኸ ንሰብ እንታይ ሂብዎ ምርጫ ሂብዎ ሰብ ዝደለዮ ክገብር ምክንያቱ እግዚአብሔር ሰብ ፈጢሩ በመልክዑን በተምሳሉን እግዚአብሔር ዝደለዮ ክገብር ዝኽእል አምላኽ ስለዝኾነ ንሰብ ከአ ምርጫ ዘለዎ ገይሩ ፈጢርዎ ስለዚህ ምዕዳም አሎ አብ ቅድሚ እግዚአብሔር እታናይ ሉቃስ ክንሪአ እደሊ እንታይ አትብል ካብቶም ምስኡ አብ ማዕዲ እተቀመጡ ሓደ እዚ ምስ ሰምዐ እቲ አብ መንግስቲ አምላኽ እንጌራ ዝበልዕ ብፁዕ እዩ በሎ ንሱ ከዓ በሎ ሓደ ሰብኣይ ዓብ ድራር ገበረ ንብዙሓት ዓደመ ኣብቲ ግዜ ድራር ድማ ነቶም ዕድማት ኩሉ ተዳሊሉ ኣሎሞ ንዑ ክብልዎም ባሪኡ ለኣኸ ኩሎም ከዓ ሓቢሮም ከመኸነዩ ጀመሩ እቲ ቀዳማይ ግራት ዓዲገ ኣለኹ ኣብኣ ወፊረ ክርእያ ብግዲ የድልየኒ ኮይኑስ ከተመኸነየለይ እልመነካ ኣለኹ በሎ እቲ ካልኣይ ድማ ሓሙሽተ ጽምዲ ብዕራይ ዓዲገ ኣለኹ ከፈትኖም ከኸይደ ከተመኻነለ እልመነካ ኣለኹ በሎም እቲ ሳልሳይ ከዓ ሰበይቲ ኣእትየ ኣለኹ ስለዚ ክመጽእ ኣይኮነለይን ይበሎ እቲ ባርያ መጺኡ እዚ ንጎይቱ ነገሮ ሽዑቲ በዓል ቤት ኮርዩ ነቲ ባሪኡ ናብ ኣደባባያትን ናብ መተሓላለፊ ከተማን ቀልጢፍካ ውፃእ ድኻታትን ቆራያትን ሓንካሳትን ዕውራትን ናብ ኣእቱ በሎ እቲ ባርያ ከዓ ጎይታይ ከምቲ ዝኣዘዝካዮ ኮይኑ ስፍራ ድማ ገና ኣሎ በሎ እቲ ጎይታ ድማ ነቲ ባሪኡ ናብ መገድን ናብ ገዛውትን ውፃእ እሞ ቤተይ ምእንቲ ክመልእሲ ከኣትዉ ተጋደሎም በሎ ካብቶም እተዓደሙ ሰብኡት ሓደ እኳ ንድራረይ ኣይክጥዕሞን እዩ እብለኩም ኣለኹ ይብል ቃል እግዚአብሔር عجبزي أمنجست أملاخسي إنجيرها زبلع بتصويو إلو حدا سب الزارب دول قلميو زولون ترى أمبيبنا يو حدا مسلانا جيرو منيرو دحرت مسلايو أب أورا مقامتي أي تقمطو مستعدمكم أب تحد بلبوتا تقمطو مو أتسافريو نو أي فالكان أبزي أي تبقعني خانس خانا أخاز بقع بوتا يكونن نا أخاز بقع نابزل ليلوم نابتزحا شخص عزمتوخم أبتحت زبل بوتا خفو ليلو مسلاخ نقرم متجمر حدا قابو من تايلو نابز عدم بصويو تابصو تبل قال أبتنا يغريخ تا مكاريوس تبل بحقوتاتنا قالونا من كاريوس تبالو قالونا كاباتا بصو مالت دما حقوس مالتي تحقوس دما كمدحان زمص حقوسيو كمدحان دمص حقوس داويت مزمور انتايلو حقوس مدحانكا ملسلي مدحانن حقوسن حبيري زخيد the joy of your salvation حقوس مدحانكا ملسلي نسب زحقوسو وشطاوي باهتا فسها زحدرلو انتايو انترايلنا مدحاني املاخ نسو انتاي بلولو حجي بصو ايو نسو جبزي توم ايهوداويان ابولي كيدان كساب ممصا غويتا يسوع كريستوس اب تقدماي مصاتو
እግዚአብሔር ንኣታቶም ብዘድሉ ኩሉ ተኸናኺንዎም ምክንያቱ ባህርና እግዚአብሔር ንሓደ ፀዊዕካ ንኩሉ መብጻሒ ማእከላይ ምብራቅ እንተዳሪኹሞ ኩሉ ነገር ኣብኡ ይጅመር ብዙሕ እምነታት ማእከላይ ምብራቅ ይጅመር ካብኡ ከዓ ናብ ኩሉ ይዝርጋሕ እምነት ክርስትና ጥራይ ኣይኮነን ካል እምነታት ካብኡ ይጅመር ውግእ ካብኡ ይጅመር ኩነታት ናይ ዓለም ካብኡ ይጅመር ኣብኡ ድማ እግዚአብሔር ንኣቦና አብርሃም ፀዊዑ ናብኡ ኣምፂዎ نود خون هزبي كابو أبيلو خان بزحت نبرخت كتكوني خازبل تصفهيبو حجي تما يهوداوين انت تحساسب لهم اوشتم نحنا ولد ابراهام سلازخنا منغست املاك ناتنا اغزابير بعلو سناتنايو ناتنايا نحنا ونا بحدش كيدان دلنا انتي نبل بيت كريستياننا انا نبل حقيدو ناتنا انا نبل بيت كريستياننا بيت املاك كنا كنا نصوعو بيت كريستياننا انا نصوعو كم نحنا كم انتي كم زخنا وننت خم زخنا جبرتنا حدكتن كم زخنا غيرنا نوسطهم ስለዚህ ተማ ይሁድ መንግስት አምላክ ናትናያ እግዚአብሔር ናትናዩ ዝብል ምርዳእ ነይርዎም ንሕና ውሉድ አብርሃም ስለዝኾንናስ መንግስት አምላክ ናትናያ እዮም ድብሉ ነይሮም ኩሉ ግዜ ኣብዚ ድራር ዕድመ ይዳለሎ ድራር ዕድመ ክዳሎ ከሎ እቲ ዝዕድም መን እዩ ጎይታ ብዙሕ መርዓ ተዓዲምና ኣለና ሓቂዶ ተዓጣቆ ከዓ ኮይንና ኣለና ተዓጣቆ ኮይንና سرحنا لنا بتجازاتنا خن عبا خلنا نجيرالو صبحي دبلالو دحصبولو كل اللي تقعلك جناخه اتمغبي انت طعيموس اتوم صبحي تصحيفلهم دلو سبات نساتهم يكون كنا ادو دغبا من يزنا ادا كوسدو زغبا اتن بدحريت كوينن حاول اندات لبلبا زدالوا زلوا ورازوت نسني انت ادا كوسدو زغبا ولا بيت مغب خيرناون دساس سبالو كشنا آتينا يكوننا طعم نبلهم نتزقربلنا سبسي نعو طعم نبلهم هذا جزء اتنا أدا ناب أقلقلتي نابتم جزء أبيهر كخدوخ نجرون زلوا مسابات أب تعاني دي ترفي سب الزنا كنت نقول زجب أنا كم أقلقلتنا إحنا نحنا هون كم حزب أملاك كنت نقول زجب أنا نجر ولا حنت نحنا نأدا يكون موجوس كن قبل يجب أنا نيو كم يسن نحنا انتينا تعتقتينا قويتا بعلو أداليو قويتا عدمو يلو باريو يزل أخدلو تباريا بزو حجزي يدتقصا تباريا بزو حجزي كم مستا سليفري أتحاجنا أنا نمسا تباريا أبتنا جئز قالقنا صبق تقاليا باريا مالت مبري زرخبة مالتي مبري زرخبة دخيمة اللقطة تسكيمة قيت سنيحة مو انتهي قبرني أنا من لسب أبريني نانبل باريا يسوع كريستوس كبهال كلوسي بحتياتو دخيمو تساقيو تواريدو لتسأنا حسب حجقنا بكريستوس يسوع عرف تزرخبة أنا حتياتي تأيريو زخيز نبركوس قويتا يسوع نعي حجي أبريوني حتياتي وسيد اللي أنا مبراي زرخبكو السبي بريتها زرخبكو السبي انت رأس ليف كان وزد أخوي ناقل جيليا اعتبر النساء جيليا قابر جيليا ناتبه له دسوا علو تا جيليا بقعتنا تاسليفري تا باريا تبلغنا نصاق زوصه عرفتي زرخبه كاب دخامو زعرفه مالتيو لذا قويتا باروتو يلخالو اتم عرفت زرخبمو عرفت مستعاموس نخلوتك زعدمو سبات ناتاتهم يخيدالو تحسب ابو لمنا بخاتهم كنمص زبلص مغبي اداليكم ابغزا سبات عديمكمم نغر اقديمو حليفو يطعمني زمعالتي الهمكم غزا صريو كله على بصاري تنغيفو تولويلو غزا مغبي تانديدكم سريحكمس امچرشا ساعات سب غير اندي رخيبه ايطعمن ترايلكم كبات خف ነገር የለም كبات خف ነገር የለም اسمع خاب تلمكاس بسيف وغاك ብሎ حقيتم ولدنا እንደራ ከመጽ ይሉ ቃል አትዩ ናይ ግድን ተخገብራለዎ ከመጻለዎ ከረን ከለኹሲ كرنز نوركم تفلت يخم داس فعلم فوت برهان سينودس تبهالالونا أونجيلات بتكريستيان أفكرن كخوني حجي دحر خندي عمتات مالتي كخوني لنايو كرئخ متسئي لنا تاناي سينودس درعا أغايش دعاتولا متسئو جن تريد قلت خم قدمو ينبرا
جيشو خمس نبرخاء سمعنا نيرنا متيوس نايتدخام ترى مسيلنا زقرمكم كاو تسوي مسيو نشتغلوا عريفة نتازا أتوقال كيت ألمجنا متيو مسانا حنسا كوفيلو زأتوه قال متان كيت ألم يمت يزلهم بري قالي عريفة تسوي أمام متيو ندلويلو نجزا وسيدنا قال زأتوه متان كيعبر حزن ثنياتات أبجزا قديفوس نأخ نجر الناسي بأكل متيو من متقيم مثلكم ولا حدكم متقيمون قالون إيش تعريفاته كترف أبجزا قبوي هجنمصا أبتعد من أيتهم زم خاني يدلو سبات مغنيات دخل نجرن تاي انت رأينا أب إسرائيل أفتي زبنتي عدمخ جبر كله كلت عدميو زلو خلت عدمه تحد عدمن تايو ترى تباهيلو نخمز معالتي كمز ورايا لنا مو كمز درار كان دالو دلينا لنا لمو يطعمه كاديو تباهيلي حتى تسب او يطعمنيو مسبولو كلاتهم اتانا يدرار معالتي مس اخلت دما كمناتنا غودبو قشت محسبو كيرن دابو يكستخري دادي كستو تبايلنا تدرار تدالي بسيلو صبعي اب طاولا تقريبي خيزحالو كله نعمصو ያታት መጽሽዑ ተቀዳመይቲ መልእክትሲ ነዝዕለትዚ ከምዛ አመሰለ ውራይ ድራር ጉዳይ አለናሞ ምሳና ተምሲዶ ተባሂሎም ዝሕተት ቀዳማይ ዕድመ ከመይ አትኸይድ አባልና እስራኤል ልሙት ዝነበረ ተቀዳማይ ልጥዕሞም መዓልቲ አይናይ ምዃኑ يرغاغص ساعات تنغيروا አሎ መዓልቲ ተነጊርዎም አሎ ድሕርሞ ዳታ ገና እንታይ ትኸውን ትድራር እንታይ አትብላፍ ተቃል ትድራር እንታይ ኮይኑሎ ተዳሊ አትብል ድራር ተዳሊዮ ምስተባህለሲ ሽዑ እንታይ ይመጽእ ምክንያት ይመጽእ ምክንያት እንታይ ተቀዳማይ ታይሉ ኩሎም ካ ሓቢሮም ከማ ኻኒዩ ጀመሩ ተቀዳማይ ግራት ዓዲ ገለኹ ኣብ ኣወፊረ ክርያ በግድ የለን ስለዝኾነስ ከተማ ኻኒ የለይ ልመነክ ኣለኹ ጅግራት ከዕደክ ከሎሲ አቀዲሙ ኩሉ ነገር ተፈጺሙ እትግራት አቤናይ ጽቡቅ ፍረኸ ፍር ዝኽእል ዲዩ አይነት ግራት ምዃኑ ቅድሚ ሕጂ ዝነበሩ ሰባት ክንደይ ፍረ ፍሪ እንታይ የዝር ስርናይ ዲዩ አይነት ዓተር ዲዩ ዘዝርእሲ ግራት ብሙሉ ከይፈለጡ አይገዝኦን እዮም ትግራት አቀዲሙ ስተባዓል ግራት ነቲ ዝገዝኦ ግራት ፈሊጥዎሎ አረጋጊጹሎ ግናኸ አፍታና ዕድመ ድራር ትኾነላ እዋንሲ ግራት ዓዲ ገለኹ ኢሉ እትኸላኣይ ከዓ ሓሙሽተ ጽምዲ ብዕራይ ዓዲ ገለኹ 10 ተብዑር 10 ተብዑር ገዚእሎ ጽምዲ ብዕራይ ከይተፈተኑ አይገዝኡን እዮም ዝነበሩ ኣብ ታሪኽናቶም ክርአ ኸልና ተማብዑር አቀዲሞም ፍሉጣት አብዑር ተፈቲኖም እዮም ድመጹ ደለው ተማብዑር ከገዝኦም ከሎ ገንዘብ ኸዋፍር ከሎሲ ተማብዑር ጽቡቕ ገይሪ ፈልጦም እዩ ሳልሳይ ድማ ሰበይቲ እቲ ያለኹ ይብል ደሎ ሰበይቲ እቲ ያለኹሞ አይጥዕመንን እዩ ሕጂ ኣብዘበና ትግራት እንታዩ አብዑር እንታዮም መርዓት እንታይ ወክል ኢልና ክንርኢ ኸኣ ጽቡቕ ነገር እዩ ግራት እንተዳሪእናሲ ሃብቲዩ መዝገቢዩ ርስቲዩ ናይተሰብ አብዑር ድማ ንሓረስታይ ንሶም እዮም እቶም ሞያናቱ ሕርሻ ገይሩ ዝኸደሉ እዩ ንሕና ድማ ኣብዘበናሲ ሞያና ስራሕና መርዓት ድማ እንታይ ደመልክት ቤተሰብ እዩ ዘመልክት ድርአ ናይ ዓድና ከነዛረብ ኮይናስ መርዓ ማዓሲ ድግበር ነይሩ ቀደም ዘበን ኣብ ጥሪ ድግበር ስለምንታይ ኣብ ጥሪ ግበር ሽዑ እቲ እኽሉ ኣትሎ ትጥሪ ማለት ህጡር ማለት እዩ ጥሪ ማለት ህጡር ኣብቲ ህጡር እዋን ኣብቲ እኽሎም ኩሎም ዝኸተትሉ ዘእተውሉ ቅድሚኡ አሎና ከመስከረም ድሕር ዳኣ ጀሚርና መስከረምሲ መሴተ ክረምት እንዲዩ ክረምት ዝመሰየሉ ክረምት ተወዳኣሉ እዩ ድሓር ጥቅምት ክመጽእ ከሎ ጠቃሚ ዝኾነ ወርሒ እዩ ሕዳር ድማ እቶም ሓረስቶት ኣብ ግዳም ዝሓድሩሉ እዋን እዩ ኣብ ግዳም ሓድሩ ብድሕሪኡ ተሓሳስ ይመጽእ ኣብ ተሓሳስ ድማ እኽሎም ዘተሓስስሉ ዘእትውሉ እዋን እዩ ሽዑ እንታይ ኣሎ ማለት ህጡር እዋን ኣሎ ኣብቲ ህጡር እዋን ድማ እንታይ መጽእ ሽዑ መርዓ ይመጽእ ጥሪ ለካቲት ምስበልና ዝተረፈ ዝኸተሉ እዩ ድሓር ብድሕሪኡ መጋቢት መግቢ ማለት እዩ ሰብ ድጸግበሉ እዋን እንቀጽል አው ከይትርፈኩም እዞም ሰባት እዚኣቶም ድማ ከምናትና ሓረስቶት እዮም ናብሮም ሕርሻ እዩ ይፈልጥዎ እዮም ማኣስ እኽሊ ኣቱ ማኣስ ቀውዒ ይኸውን ማኣስ መርዓ ይግበር እዚ ኩሉ ዝፈልጡ ሰባት እዮም እዞም ሰባት እዚኣቶም ኣብዚሲ እዚ ብሙልኡ
حرايلهم تقبلهم مخنسوس حرجن أما خني الله يمتز أما خني الله كيد نجار الله أنت مالتي نتي تعدي ميزول لقصي كابوز عب بقدر لني إزي عبيك من قصة أملاكنا تابلنا قال جزء أبي رب ماتيوس شرشام عرف قدم من قصة أملاكن تصدقون دليمو قالوا كله تيكون لكم يو وسقلكم أيوه يجي نتي درار عدمه من يدالي وخن حاتي تقبأنا من يدالي وزلو أتما قلت حزم وزخور ملقت خنت عانت ملقتيو أب سنبت يكون أب مونغو زقبر مدبات تقبرسي أب ما أدير سرعلنا أب زي أنت أتقبرونا بايبل صادق يزيل لكم كوينو سمياوي مانا ما أدي تسرع اللبزي أتما بزلو حواتكم كانت دمه أقلقلتيهم أب نفس وكف كتما قشت عد زلنا كلاتنا نساتهم أقلقلتيهم نتدرار زدالو وقنا قويتا بعلو إيو نتدرار عداليو نتعدمد سددلون قويتا بعلو عدمد سددلو تصوعوا يمصوا دبل دلو زلزتهم عدمات سلمن تايوم نتعدمه زنص قوزلو ظهر التعدمخ من يوم حجي ملسين لاخر اخلنا ابقال غزي ابير اتم قدموت التعدمو ايهوداويان ايهوداويان قدم تعدمو ثم ايهوداويان تعدموم غنا تتعدمو شلل لهم بزح غزي لوقاس معرف 15 سي the lost and found department of God يتبال لوقاس 15 ناتو او طفو ودلو تا طفو تا نبرت طفا ورقا طفا سبيتي ابو الله ابات طفيو ترخبه ادلا نافت طفو ودن تامصينا انا طفو ودي ليكون كن سبكلا حرنادوس حاجتكما طفو ادق الى سبكاتا سبكات ناتو تحاده كاب غزو رحيقو انتي دخونه دطفايو تحادخه اب بيتو دطفايو تحاده اب بيتو دطفايو اتا اب بيتو دطفا نتوم ايهوداويان يو زوكل اب بيت مقدس دلو اب بيت املاك دلو قدسات صحفات علونا دلو انتو يقش خبره بحاونا يتقصو نيرو نتن صحفات ليتن معاتن تمرمرونا لكم تن صحفات غنا بزعباين دزاره بايبل غويتا يسوس مسوم الله قدسات صحفات اب بيت مقدس يوم دلو غناخه اوشت بيت مقدس كلو زطفو نعوم يزوكل اتعابي ودي اتنشتو دما ناحزابي دوكل رحيقوم زنبرو اتم رحيقوم زنبرو مسقربو غنا اتاوشت بيت دنبره بسون تاي كون جميرو خر جمير معناتي خر جمير ስለዚህ قدمنا ايهود ጎይታ ከጸውዕ ከሎ ግን አይሁድ ፍሉ ዓለ ስለዝኾኑ ኮንተንት ተጸውዖም ቃል አምላክ በቁጥር ዝወሓዱ ንሳንቶም ምዃኖም ይዛረብ በቁጥር ንሳም ዝወሓዱ ካብ ካልእ ሰብ አመና ዝሓጡ ምዃኖም ቃል አምላክ ይዛረብ ስለዚህ ንሶም ቅድም ተጸውዖም ጎይታ በአታቶም ገይሩ እዩ ክገብር ደልዩ ሳቶም ግና ዶንጌም ዝሒሎም ቃል አምላክ እንታይ ይብል ናብቶም ናቱ መጽ ታምናት ኻይ ተቀበልዎን نتوم تقبلوا زبلوا خلاتهم جنا ولد أملاك كخانو مسل حبهم لقاس 14 شوعته أبتجزي درار دمانتهم عدمات كله تداليل لهم نعو خبلوهم باروتو لآخر نعو تغافلوا تقادسوا مزو ممتات رايد دلي مزو أتخابقاتكم أنا دتصبيو كابسبات بيتكريستيان تتصبيو ممتاي مالتي ممتا تم سبات كا تدالي يقولوا نعود راي مصو امزب بحال دلو ازي درار ازي ناناخه حجخه كل غزين قال እግዚአብሔር مسانا انت دا ازي تححزنايو مزبنان كوداتاتنا انت دا ازي تححزنايو تاريخ يطراي زخون قال እግዚአብሔር ግና ታሪክ አይኮነን ቃል እግዚአብሔር ህያው ቃል ስለዝኾነ ሎሚኺና አና አብዘበና እንታዩ ምን ዩዚ ድራርዚ እዚ ድራርዚ እንተዳይልና አቡሊኪዳን እስራኤላውያን ካብ ሰማያት እንታይ ይወርደሎም ነይሩ ማና ይወርደሎም ነይሩ ማና እንታይ ማለት እዩ እዚ እንታይ እዩ ማለት እዩ ማና ማለት ካንጋሩ ትባል እንስሳ አለ ሐቂ ኣብ አውስትራሊያ ብዛዕባ እንታይ ይባል ዛንታ ጋሻ መጽዩሲ انتا يايلو مسحاتوس تبع العدخا كانغارو يلو اندعي يلو بوغيرا مع انتا خوين مالتي شما خوين سلازي سبات كصوعوا خلوس اندعي داولم صوعوا مالتي نتا انسسا
ማና ማለት ድማ ባዩ በቋንቋ አይሁድ ማና ማለት እዚ እንታይ እዩ ማለት አገርመኩምን ተማና ተመኒ ጎይታ ኢየሱስ ክሳዕሎም ከሰባት እዚ መኒ ለንም ደሓት ወላ ደቀ መዝሙርሲ ስዒቦም ኩሉ ሓዲጎም ስዒቦምስ ባሕሪ እንዳተሳፈኹ ኸዱ ኸለው ማዕበላት መሰና ወጾም ጎይታ ተንሲኡነት ማዕበል ምስገነሖስ ተሲኦምሲ ንሓረዶም ከተሓታተው ጀሚሮም እዚ ንፋስን ባሕርን ደዘዝዎሲ መን ይኸውሉ ጀሚሮም ማና ይብልሎ ማለት የመ እቲ ማናቲ ኣብ ዘበን ብሉይ ኪዳን እስራኤላውያን ካብ ሰማይ እናወረደ ዝምገብዎ ዝነበሩ ንሱ ትብልዕቲ ጎይታ ኢየሱስ በዓሉ እዩ ኣብ ገዛ ምስከድኩም ዘጸአት ምዕራፍ 16 አንብቦ ይኹም ብዛዕባ ማና ከዛረብ ከሎ ሓደ ንማና ንሽቶ ይብሎ እዩ ጻዕዳ ይብሎ እዩ ከቢብ እናበለ ይገልጾ እዩ እቲ ማና ዝኾነ ጎይታ ኢየሱስ ክርስቶስ ኣብ ሓድሽ ኪዳን ክመጽእ ከሎ ከዓ ህፃን ኮይኑ መጽኡ ጻድቕ ከኣዩ እቲ ከቢብ ድብል ድማ ቀዳማይ መጀመርታን መወዳእታን ዘይብሉ አልፋን ኦሜጋን ምዃኑ ዝገልጽ ካልእ ብዙሕ ክንዝርዝር ንኽእል ኢና ሓደ ካብኡ ንወስዶ ግና እንታይ እዩ ማና ምስ ወረደሲ ቶም እስራኤላውያን ክገብርዎ ዝግባእ ነገር እንታይ ነይሩ እንትልኢልና ናብ ገዳም ከድካ ኣብ ምድሪ እንዲደሎ እንታይ ክገብሩ ኣለዎም ካብ ምድሪ ከልዕልዎ ክድበሩ ኣለዎም ተደቢሮም ነቲ ማና ከልዕልዎ ኣለዎም ነቲ ማና መሰል ዓልዎ ናይ ሸዓ መዓልቲ ኣትወሃቦም ሰባት ግና I think كمان يم نيرم مثلاً مخزان فوتو نيرم نتصبعيته خونم كقمتو خلونا حسيقي حضر كم نبرق على الجزاء بيري نقرنا قويتا يسوس كعندك أمزامور تخمرهم كله صلة هبونا نتعلم هيروم ناي علت إنجيرانا لومي هبنا قويتا يسوس كريستوس أتصبعيد لنا مالتي ما أدناتو أتصبعيد لنا قالناتو أتصبعيد لنا كل جزء حدش تلازم تمنا بقت تاني من يدو كل ترعيلنا نقويتا يسوس كريستوس يزو كل معنا التكوحي ما يرسل يلوز نبرو نمن يزو كل نقويتا يسوس كريستوس أبقدماي كورنثوس معرف عسرته فقد ربعة تايلو كلهم أبوتاتنا بدبنا ناموسي تتأمكو كابكو حماي كم رسته يزاربمو اتخاوحتخ أمن يبل كريستوس يسوس يبلو نتكوحي زعباتك وقت ما تسكلا موسى نذكر موسى እግዚአብሔር መጀመሪያ እንታይ ይልዎ ማይ ምጽሞቶም ሰባት ነትኸውዕ ህረሞ ይልዎ ሃሪሙዎ ካብትኸውዕ ከዓ ማይ ወሒዙ ካልኣይ ግዜ ግና እግዚአብሔር ነትኸውዕ ህረሞ ይኮነን ይልዎ ነትኸውዕ እንታይ ተዛረቦ ይልዎ ሙሴ ግና ነትኸውዕ ካልኣይ ግዜ ሃሪሙዎ እትኸውዕ እንተ ደኣ ክርስቶስ ኮይኑ ኣብቲ መጀመሪያ እዋን ህረሞ ክብሎ ከሎ ሓንሳ ክርስቶስ ኣብ መስቀል ክስቀል እዩ بدحريو جنا بزعبا كريستوس إن تزاربنا إن سبخنا إنا ننبر لازم نتقوى هرمو بدحريو جنا تزاربو موسى خلت تجزين نتقوى هاريمو بار نامنا يتسفهاجر أي تأتوني خاطب هايلو بجبرو نامنا يتسفهاجر كأتو أي كألن موسى أبعت قبيرو مويتو من قبيرو نموسى زياب هير بعلي قبيرو مقابر دفلت أيلن بجبرو أب تعرفوا رباردانوس أي سجرن بدحريو جنا أبكارن تابور كريستوس مستم سلستك أمزمور كجلت كله موسى إلياس موسى تجلي سامع سلزي بجبرو كأتوي كألن أبزي تعرفو بحرقنا بتأبر باردانوس التتأمك أبو وانجيلو دجمر كريستوس يسوع جنا شو موسى سجيرو أتقارن مس كريستوس تجلي سام أبو أتي بجبري أي أتوان بكريستوس جنا أمنا يتسفهاجر عاتفيه. لذا أبوليك يدان دول خلو نكريستوس يزوكل. ناب حدا نقدر ترايد انفت نيرون أمن ناب كريستوس يسوس. لذا بزعبا درار كنزارب كلنا بزعبا عدمة نأنا أبزبناك انتايو منيو انت رأينا كريستوس بعليو. هذا أنا أتحطون أبكندي انتايو خنبلسي منيو خنبل تحيش منيو. بزحكي زي بزعبا خلايا مسات قويتا خزرب كلس سباتي كاتو عيوم دعرايات خلايا مسات ننبرلو أب سمايو تم قريم أنا نو أم مدرينا ننبر كلهم بزعبا أنت يوم دكاتعو بزعبا بوتا زقدس نبوتا يكوننا نخيد زقدس
ናብ ጎይታና ንኸይድ ስለዚህ ናብቲ ሰማይ ምድርን ዝፈጠረ ጎይታ ናብኡና ንኸይድ ድንበር ናብ ቦታ ይኮንና ንኸይድ ስለዚህ ጎይታ ኣብ ሰማይ ዲ ክነብር ኣብ ምድሪ ዲ ክነብር ሓድሽ ሰማይን ሓድሽ ምድርን ተዳይሉኻ ሓድሽ ሰማይን ሓድሽ ምድርን ብሓደ እንተዳ ድኸውን ኮይኑ ጎይታ ናብኡ ኣሎ ብዛዕባ ቦታ ክንካታ ኣይግባአናን እዩ ብዛዕባ ናብ መን ንኸይድ ንመን ንርኢ እቲ ማና እንታይ ደይኮነስ እቲ ማና መን እዩ እቲ ማና ባዕሉ መን እዩ ጎይታ ኢየሱስ እንታይ ኢሉ እዚ ምንታኻትኩም ዝውሃብ ስጋ እዩ ብልዑ ኃጢአት ብምንታይ ኣትዩ ብዓለም ببلعي حتيات بمتاي تسعيرو ببلعي تتخصكم كيتولو حانت نغير كنغروكم ኢትዮጵያን ምሳይ ሰርሑን ይሮምሲ እንታይ ሎም መስለኩም ናይ ተቀርብ ናብ ንታሕተ ስማለተየ ኢትዮጵያን መሳርሕተይ ነይሮምስ እንታይ ሎም አዳምሲ ወድ ጎንደር ነይሩ እንተዝኸውን ደቀ ጎንደር ቀልዓለም ገብርየምሽ ነታ ፍረስ አይንበላዓን ነይሩ ኢላ ለዓርተም ካልኦት ከአኒ ኖ ቻይናው ነይሩ እንተዝኸውን ድማ ነታ ፍረ ገዲፉ ነታ ተመን መበልዖ ነይሩ ኢላ ታፈተና ከትክዝክሩ አመታኔለ ታፈተና በምንታይ አትያ በብልዒ አትያ እታ በብልዒ ዘአትወት ፈተና ድማ አሞዳታ ጎይታ ኢየሱስ ክርስቶስ ዝብላዕ ነገር ይሄቡና ምን ትሕድገት ኃጢአትና ዝዋሃብ ዝብላዕ ነገር እዚ ምንታኻትኩም ዝዋሃብ ስጋይ እዩ ብልዑ እዚ ምንታኻትኩም ዝፈስስ ናይ ሓድሽ ኪዳን ደመዩ ውሰዱ ስተዩ በብልዒ ኃጢአት ኣብ ዓለም አትዩ በቱ ጎይታ ዝኻበና ካልእ ድራር ድማ ንሕና እንታይ ረኺብና ማለት እዩ ሕድገት ኃጢአት ጸጋ ምሕረት ረኺብና ለዚ ኣብ ጸጽባሕ እንታይ ዳለወልና እዩ ሰማያዊ ማና ቃሉ ይዳለወልና ስጉኡን ደሙን ድራር ጎይታ ይዳለወልና ለዚ እዚ ክንሓስብ ይግባአና እዩ ጎይታ ንብልዒ ብልዒ ስዒርዎ ሕጂ ንምፃ ብዙሕ ግዜ ኣብ ፍላይ ኣብ ዘለናዮ ዘበን ዝሕዝን ነገር እንታይ ይመስለኩም ካብ ክርስቶስ ንላዕሊ من يسبخ له انت راينا كاب كريستوس نلعلي اسرائيل يسبخ له اب زبنا كاب كريستوس نلعلي قال املاح كنمرمر يغبانا تنبيت سياس انببو كندي معرف الله تنبيت سياس كندي معرف الله سوسان شدشتن قال እግዚአብሔር كندي معرف كندي مصحفت له سوسان شدشتن ابولي كيدان كندي مصحفت له 30 تشعتن معرف اب حدش كيدان كندي مصحفت له اسران شوعتن معراف تنبيت سياس سوسان شدشتن معراف 30 تشعتن معرافات كسعتن ببو بولي كيدانكم تريه بولي كيدانكم تريه تنبيت سياس معراف 4 خطبصحو كلهم ناي حدش كيدان مجمريا كندي ابالوا مصحفتي اسران شوعتن مصحفت الله ابتا معراف 4 خجمر كلا تنبيت سياس انت لا تجمر هلا جمر اصنانعو لحزبي አጽናናው بريخ نطق يبل سنچرو كب يبل كل ጎልጎል ይኾን مستبهلسي شعب ድሕሪው ድምጽ ከም ዝመጽ ድምጽ አዋጅ ከም ዝመጽ መገድ ከም ዝጸርግ ይዛረብ ብሉይ ኪዳን ልክዕ ወዲዩ ሓድሽ ኪዳን ክጅምር ከሎ መገድ ዝጸርግ መን ይናረክብ መን አሎ ቅድሚ ክርስቶስ ዝመጽ ዮሐንስ መጥመቅ ተነስሑ እንዳበለ ዝዛረብ ዮሐንስ መጥመቅ ይጅምር ድሓር ጎይታ ኢየሱስ ክርስቶስ ይመጽ ክሳዕ መወዳታ ትንቢት ሲያስ ራእይዎ ሙሉ መጽሐፍ ቅዱስ ራእይዎ ኩለን አባይኩም ተረክቡን ትንቢት ኢሳያስን ባር አገዳስ መጽሐፍ ይማለት ክጅምር ኮሎ ግና አፍት ብሉይ ኪዳን ከ አቡ ሓድሽ ኪዳን አሎ አቡ ብሉይ ኪዳን ጸጋ አምላኽ አሎ አብርሃም አቦና በግብሩ ይጸደቀን ብለና ቃል እግዚአብሔር ምንታይ ጸደቀ ይድብል በእምነት ጸደቀ ይድብል ስለዚህ አፍቲ ንሕና ሕጊ ንብለውን አቡ ሰማያዊ ድራር ማዕዲ አሎ አብርሃም አቦና በእምነት ጸዲቁ በእምነት ጸዲቁ ሕጂ ድማ አፍቲ ብሉይ ኪዳን ዘሎ ንብሎ ትንቢት ኢሳያስ ውን አቡኻ ኣብ ዛዕባ ክርስቶስ እንዳተዛረበ ድኸይድ ክፍልሎ ኣሕፅራ ቢልና ክርኢ እንተ ደኣ ኮይና ትንቢት ኢሳያስ 5 ምዕራፍ ብዛዕባ ተኽሊ ወይኒ ይዛረብ ብዛዕባ ተኽሊ ወይኒ ይዛረብ መዝሙር ዳዊት መበል 80 መዝሙር ድማ ካብ ግብፂ ተኽሊ ወይኒ ከም ዘውፀ ይዛረብ ካብ ግብፂ ዝወፀ ተኽሊ ወይኒ መን እዩ እስራኤል እዩ ኢሳያስ 5 ምዕራፍ እግዚአብሔር ወይን ከም ዝተኸለ መዓምተል ከም ዝገበረሉ ሓጹር ከም ዝገበረሉ ጽቡቕ ክፈሪ
እንዳተጸበየግና እንታይ ፈረየ ይብል መጽጽ ፈረየ ይብል መጽጽ ካፈረየ ዝቤት እዚ ከኣመን ይብለሎ ቤት እስራኤል እዩ ኢሉ ገሊጽወሎ ድሓርና ሓጹሩ እንታ ክገብሮየ ከቅንጡጦየ ንሓጹሩ መጓሰየ ከኣኽኾኒ ኣብ መጓሰ መጽን እንታ ክገብሮየን ሓጹሩ ምስ ተቐንጠጠ ከበልዖኦየን ድሓር ንሱ ምስ ተዛረበ ሻርሻይ ምዕራፍ ክንመጽእ ከለና በቲ ንጉስ ኡዝያ ዝሞተሉ ዓመት ንጉስ ኡዝያ ክርኢ ከሎ ከኣነ ንእግዚአብሔር ጋሪድዎ ዝነበረ ንጉስ እዩ እሱ ምስ ሞተ ድሓር ብድሕሪኡ እግዚአብሔር ኣብ ዝፋኑ ረኣኽዎ ዘፈር ክዳኑ ከኣነ ኩሉ መሊእዎ ነበረ ይብል ድሓርቶም ኪሩቤል ድማ እቲ ሓደ ነቲ ሓደሲ ቅዱስ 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 እናበሉ ይውድሱ ነይሮም ኢሳያስ ከ እንታይ ኢሉ ጠፋእኩ ኢሉ እግዚአብሔር ግን እንታይ ኢሉ መን ከኸደልና እዩ እኔኹ ለኣኸኒ እዛ በይ ንረኽቦ ኣብ ሻድሻይ ምዕራፍ ሻምናይ ፈቅደለና ናይ ኢሳያስ ንቐጽል ኣብ ሻብዓይ ክንመጽእ ከለና ብዛዕባ ምውላድ ናይ ኢሳያ ናይ አማኑኤል ናይ ክርስቶስ ኢየሱስ ኣው ይዛረብ ታሽዓይ ምዕራፍ ክንመጽእ ከለና ህፃን ተወልደልና እናበለ ይዛረብ ድሓር ቀጽሎ ምዕራፍ 11 እቲ ጉንዲ ከም ዝኽረት እቲ ጉንዲ ኣይና እዩ እቲ ካብ ግብጺ ዝወፀ ተኽሊ ወይኒ ከም ዝኽረት ይገልጸልና ካብቲ ተኸርተ ተቆርጸ ጉንዲ ግና ሓደ ጠጥዒ ሓንቲ ጠጥዒ ጥራይ ከም ትጭብጭብ ይገልጸልና እዩ ብዙሕ ግዜ ሰባት ይሓትኹም እዮም ኣብ ሓድሽ ኪዳን ክርስቶስ ናዝራዊ ክበሃል ትንቢት ክፍጸም ምዃኑ ዝገልጽ ክፍሊ ኣብ ብሉይ ኪዳን ኣምጽኡልና ኢሎም ከዋጥሩኹም ይኽእሉ እዮም እቲኣ ጨንፈር ትብል ኣብቲ ናይ ሂብሩ ቃል እታ ናዛር ትብል ቃል እያ ናዛር ማለት ጨንፈር ማለት ካብታ ናዛርያ እታ ናዝራዊ ወፂኣ ስለዚ ኣብ ናዝሬት ዓቢ ጎይታ ኢየሱስ ክርስቶስ ናዝራዊ ተባሂሉ እታ ናዛር ድማ ጨንፈር ማለት እዩ ሓድሽ ምትንሳእ ሓድሽ ምውፃእ ማለት እዩ ናዛር ድማ ሓድሽ ጨንፈር ከም ዝወፅእ ይገልጸልና ካብ ጉንዲ እሰይ አንተወይነ መሃርኔና ናይሩት ክንመሃር ከለና ካብ ጉንዲ እሰይ ካብኡ ሓደ ጠጥዒ ከም ጭብጭብ ክርስቶስ ኢየሱስ ምስ ቀጸልና ሽዑት ኣቀዲምና ጠቀስናዮ አጸናንዑ ድብል ይዛረብ መገዲ ዝጸርግ ዮሐንስ መጥምቅ ክመጽእ ከሎ ንርኢ ብድሕሪኡ ከዝልለኩም ኢና ብ53 ምዕራፍ ትንቢት ኢሳይያስ ነዚ ምስክርና ምን ኣመኖ ቅልጽም እግዚአብሔር ከንመን ተጋሃደሉ እናበለ ይዛረበሞ ናብ መን ይድመጽ እንተላይልና ናብ ክርስቶስ ኢየሱስ ይድመጽእ ናብ ክርስቶስ መጽኡ ስቃዩ ሞቱ ትንሳኤኡ ብሙሉ ኣብ ኢሳይያስ 53 ተጻሒፉሎ ተምዕራፈት ያ ወንጌል ኣብ ብሉይ ኪዳን ተባሂላ ትጥቀስ ብዙሕ ግዜ ወንጌል ኣብ ምንታይ ኣብ ብሉይ ኪዳን ዝርከብ ወንጌል ክሳዕ መወዳእታ እንተረኣኺና ሽዑ 66 ትንቢት ኢሳይያስ እንታይ ዝረክብ ሓድሽ ሰማይን ሓድሽ ምድርን መጽሓፍ ቅዱስ መወዳእታ ኸ ራእይ ዮሐንስ እንታይ ይገልጽ ሓድሽ ሰማይን ትሪእዎ ኣለኹም ሕጂ ትንቢት ኢሳይያስ ብምልእታሲ እታ መጽሓፍ ቅዱስ ኩላ ኣብኣ ንረኽባ ሓድሽ ሰማይን ሓድሽ ምድርን ኢሉ ከዓ ኣብ ክውድእ ከሎ ንርኢ ስለዚ ኣብ ብሉይ ኪዳን በቶም ኣይሁዳውያን ተባሂቡ ዝነበረ ተስፋ ክርስቶስ ኢየሱስ ኣብቲ በሪኽ ወፂኡ ንኢየሩሳሌም እንታይ ኢልዋ ኢየሩሳሌም ኢየሩሳሌም ከምቲ ደርሆን ጨጨውታ እትሓቕፎም ክንደይ ሳዕ ክሓቕፈክ ዘይፈተንኩ ንስኻትኩም ግና ኣብይኹም ድሕሪ ደጊም ግና ጸላእትኩም ክመፁ ዙርያኺ ድማ ክኸብኹ እዮም እምኒ ኣብ ልዕሊ እምኒ ድማ ኣይክሓድጎልኩን እዮም ኢሉስ 70 ዓመተ ምህረት ምን መጽኦም ሮማውያን መጽኦም ከቢቦማ ነታ ከተማ ከም ዘይነበረት ገይሮም ኣፍሪሶማ 1.1 ሚልዮን ህዝቢ ሞይቱ ጎይታ ግና ቀዲሙ ተዛሪቦም እታ ቤተክርስትያን እንታይ ኢልዋ ኣብ ግዳም ደሎ ናብ ከተማ ኣይእቱ ኣብ ናሕሲ ዘሎ ኣይውረድ እቶም ኣይሁዳውያን ክርስቲያናት ሽዑ ኢየሩሳሌም ክትከበብ ከላ ናብ ውሽጢ ይኮነን ኣትዮም ኣብ ዘለዎ ኣብ በረኻ እዮም ጸኒሖም እቶም ካልኦት ህዝቢ ግና ልትዓርደት ከተማ እዚኣ እያ ኢሎም ናብ ኢየሩሳሌም ኣትዮም ቤተ መቅደሱ ኣብ ዝላ ስለዚ ኣብታ ቤተ መቅደስ እንተዳ ኣቲና ክንዕቆብ ኢና ኢሎም ሓሲቦም ግን እንታይ ዘንጊዖም ተዳኢልናሲ ዮሐንስ 1
እንታይ ብል ቃል መጀመርታ ነበረ እተቃላብ አምላኽ ነበረ እተቃልውና አምላኽ ነበረ ኩሉ ብኡ ኾነ ኢሉ ተዛሪቡ ፍቅሪ 14 ክበጽሕ ከሎ እንታይ ብል እቲ ቃል ድማ ስጋ ኾነ ጸጋን ሐቅን መሊእዎ ድማ አባና ሓደረ ተሓደረ ማለት መቅደስ ኮነ ማለት አፍና እንግሊዝኛ ሆም ደይ ኮነ እንድብል the word became flesh and dwelt among us ምሽብል አብትኻለ translation ድማ the word became flesh and tabernacled among us tabernacle መቅደስና ኮይኑ ማሕደርና ኮይኑ ስለዚ ኣብ ሓድሽ ኪዳን ክርስቶስ እዩ እቲ ቤት መቅደስ ክርስቶስ እዩ ትማሕደር እቶም ህዝቢ ሃዲሞም ኣብታ ኣብ ኢየሩሳሌም ደላ ቤት መቅደስ ኣብኡ ይኮነን ክዕቆቡ ድግባ ትምዕቆብ ማዓኒ መን እዩ ጎይታ ባዕሉ እዩ እንታይ ይብሎም ኣምላኸይ ክንዝምር ከለና እንታይ ንዝምር معقوب قدامك قالوا ندو شعو تملس انتايو هو يسوس بعلو يعقوبك معناته قدامك نسيو معقوبيخا نسيو هذي حنت نغرا طبقنا خن حزات غبانا اب حدش كيدان دسبخ من يترايلنا كريستوس يدسبخ كريستوس يو بملئات نتي بملو ابولي كيدان زنبره ذهبنا درار كنبل كلنا كريستوس بعلي غويتا درارنا إسياس 15 انتي بلنا قال እግዚአብሔር አው እግዚአብሔር غويتا ሰራዊት ይብል ኣብ ኢሳያስ 15 ነው ኣብዚ ከረን ሓዝዋ ኣብዚ ከረን እዚ ምሳሕ ብስቡሕ በልዒ ንኹሎም ህዝብታት ክገብር ንኹሎም አይዳውሊ ጥራዊ ባሪያ ጭዋ ሰብአይ ሰበይት ድበሃል ነገር የልቦን ንኹሎም ህዝብታት ክገብረሎም እዩ ምሳሕ ብብርቱዕ ወይኒ ወይኒ ዘክርዎ ይኹም አንጉዕ ዝመልኦ ስቡሕ ብልዒ ትብልዕት ስጋ ዘክርዎ ምሳሕ ብብርቱዕ ጾሪ ወይኒ ክገብር እዩ ኣብዚ ኸረን እዚ ነቲ ንኹሎም ህዝብታት ዝጋርድ እንታይ መጋረጃ ከዓ ዘክርዎ ይኹም መጋረጃ ነቲ ንኹሎም ህዝቢ ዘጎልብብ መጎልበቢ እንታይ ክኸውን እዩ كتفويو نموت نحوارو كوحطويو እግዚአብሔር አምላክ ካነ ደብዓት ካብ ገጽ ኩሎም ከደርዘይ እግዚአብሔር ተዛሪቡ ይሞ ንሕስራን ህዝቡ ካብ ኩላ ምድረ خرحቆዩ በታ መዓልተቲያ ነው አምላክና እዚዩ ተጸበናዩ ከድሕነና ከአዩ እተ ተጸበናዩ እግዚአብሔር እዚዩ በመድሓኑ ታይኖን ነተሐጎስ ታቡጽ መጥያ ለሕጅብ ዚያ በመድሓኑ ተሐጎስ በሃውልን በለና ከበሃሊ አቢሲ አስተነጊሩሎ كرنك بحال كل انت تذكروا لكم حجب زي غولغولتا كرنك بحال كل سي تبريخ بوتا اتبريخ بوتا ابو غويتا تسقللو نسينا نذكر ابتكرن ابو مسح دالي له እግዚአብሔር مسح ابتكرن يدالي زلو ابو خاني وينلو بلعلو قدمتا معالتي عرب سقلت غويتا ياسوس انت تمهارو انت يلوم زمن تخاتكم زوهاب سغاي من تخاتكم زفسسني حدش كيدان دمي عرب معالت مسكونه غنا ابكرن غولغولتا افت غوبو ابو مسواعت خوينو سغو ابو تشنكيرو دمو ابو زاريو اتحلق سراويت غونخ وغو خلو كاب غون انتاي وصبلنا قال እግዚአብሔር ማይን ደምን ወጸ አቤተ ክርስቲያን ክልት አበይቲ ምስጢራት እግዚአብሔር ሰርዒልናሎ ጥምቀትን ቅዱስ ቁርባንን ማይን ደምን ካብ ጎን ኢየሱስ ክርስቶስ ወጪው ቤተክርስቲያን ብኡ ተወሊዳ ክርስቶስ ካለ መጻውዒኡ እንታይ እንትራይልና አብሮሜ 50 ምዕራፍሲ ዳግማይ አዳም ይል ጻውዒው አለ ተቀዳማይ አዳም እግዚአብሔር ንዑ ተኸውን ሰበይቲ ክፈጥረሉ ከሎ ቀደምታ ክገብሮ ነይርዎ ከደቅሶ ነይርዎ ምስ ደቀሰ ካብ ጎኑ ንዑ ተኸውን ሰበይቲ እግዚአብሔር አዳሊሉ ምስ ደቀሰ ካብ ጎኑ ሰበይቲ ወጽያ ክርስቶስ ኢየሱስ እትኻልአይ አዳም ኣብ መስቀል ናይ ሞት ድቃስ ምስ ደቀሰ ካብ ጎኑ ደሙን ማይን ፈሲሱ ጥምቀትን ቁርባንን ተቀበልና ብኡ ድማ ቤተክርስቲያን እንታይ ኮይና ተወሊዳ አብራ ዮሐንስ ምዕራፍ 19 መርዓናይቲ ገንሸል مسمرعاتو يبلنا تمرعاتو منيا بيت كريستيانيا بيت كريستيانا تمرعاتو بيت كريستيانيا كابيك اوصيا كابغونو ماسك اوصيا ناي موت دقاس امسقل مش دقسه ስለዚህና አዳም ነተቀዳማይ አዳም كابغونو هيوان بعلت بيتو خمز ወጸት በክርስቶስ ድማ አመስቀል ስቀል ከመውት ከሎ كابغونو ደምን
ማይን ፈሲሱ ለዛ አብዚ እቲ ወይኒ አሎና አብዚ እትስጉኡልና ዳሓራብ ትኸረን ንኹሎም ህዝቢ ዝጎልብብ መጋረጃ እንታይ ክኾን ይብላሎ ከቀንጣጢ ክርስቶስ ኣብቲ ዓርብ መዓልቲ ኣብ መስቀል ምስተሰቕለ መጋረጃ ቤት መቅደስ እንታይ ይብለና ኣብ ክልተ ተተርተረ ክነግረና ከሎ ካቤና በይድ ብል ቃል አምላኽ ካብ ላዕሊ እንታሕቲ ሰብ ተድኸውን ታ መጋረጃ ብላዕሊ ተሰቂላ ደላ በይን ይቀዳ ብታሕቲ ይቀዳ ብታሕቲ ያ ንላዕሊ ክትከይድ እግዚአብሔር ይነት መጋረጃ ቀንጢጥዎ ስለዚህ መጋረጃ ካበይ ተተርቲሩ ካብ ላዕሊ ናብ ታሕቲ ተተርቲሩ እቲ መጋረጃ ካኡ ተቀንጢጡ እቲ ቅድስተ ቅዱሳን እግዚአብሔር ውሽጥ ዝነበሮ ቦታ በክርስቶስ ኢየሱስ አፍ ደገ ተረኺብና መእተዊ ረኺብና ምስ እግዚአብሔር መራኸቢ ረኺብና ክርስቶስ ካ ማሕደርናን መቅደስናን መራኸቢና ኮይኑ መገድና ኮይኑ ናብ አቦ መሪሕና እቲ ሐቂ ንሱ መሪሕና እቲ መገዲ ንሱ መሪሕና መወዳእታ ካ እንታይ ይትበና ማለት መገድን ሐቅን ምስ በለ እንታይ ኢሉ ይወት ይልሎ ስለዚህ እቲ መጋረጃ ይቅንጠጣሎ ዳሓር ከንታይ ይብላው ሻምናይ ፈቅዲ ንሞት ካና ሓዋሩ ተዋሒጡ ሞት ንሓዋሩ ተዋሒጡ ዳሓር መወዳእታ ድማ ሕስራን ህዝቡ ኩሉ ተወሲዱ በቲ ምድሓኑ ከአቦ እንታይ ንኸውን ንሕና ሕጂ ባህ ይብለና እዚም በአርት ሰማያዊ ማአዲ ድራርና ይጎይታ ተዳሊልና ዘሎ እንታይ እንተላይልና ቃሉ ስጉኡን ደሙን ጅን መለስ ብዛዕባ ቤተክርስቲያን ከዛረብ ተላ ኮይናሲ ቤተክርስቲያን ዋና አሜን እዩ ቤተክርስቲያን ዋና ጎይታ በዓሉ እዩ ጎይታ በዓሉ እዩ ሽማግሌታት አይኮኑን አማሐደርቲ ይኮኑን ካልኦት አካላት አይኮኑን ዋና ቀንዲ ለቤተክርስቲያን ክርስቶስ በዓሉ እዩ ምድሓን ድማ አምላኽ ንሰባት ዝሃቦ ዕድመ እዩ ጎይታ ኢየሱስ ክርስቶስ ንምድሓና ዝኸውን ኩሉ ነገር ኣብ መስቀልታ ገይርዎ እዩ ፈጺሞ አንተ ይሓውና ቀሽ ክብራብኩም ለይሩ መጨረሽታ ብዙሕ ግዜ ድጠቕሳ ኣብ መጨረሽታ እታ ናይ ግሪክ ቃል ተትለስታይ ያ ትብል ተፈጸመ ተትለስታይ ድማ ብዙሕ ግዜ መን የምጥቀሙሉ ነይሮም አርቲስት ጥቀሙሉ ነይሮም ዓቢ አርት እንተዳ ኮይኑ ሎሚ ጅምርዎ ጽባሕ ይምልእዎ ድሕሪ ወርሒ ድሕሪ ክልተ ወርሒ ድሓራ መወዳእታ ሙሉ ፒክቸር ምስ ወድእዎ ትስእሊ ብሙሉ ምስ ተወድአ እንታይ ይብሉ ተትለስታይ ይብሉ እቲ ተጀመረ ስእሊ ብሙሉ ተወዲኡ ሰብ ድማ ዕዳ ይወስድ ናይ 30 ዓመት ሞርጌጅ ይህልወና በወርሒ እንዳኸፈልና ንኸይድ ድሓር ከም ከፊሎም ውድእ መሰበሉ እንታይ ይብሉ ተትለስታይ ኩሉ ተኸፊሉ ተወዲኡ ዕዳ ድበሃል ድሕር ደጊም የብለይን ክርስቶስ ኣብ መስቀል ተትለስታይ ክብል ከሎ ተፈጸመ ተወደ ተፈጸምኩ አይኮነን ኢሉ ተፈጸመ እቲ ተባሃለ ትንቢት ተፈጸመ ባር ሕጂ ዘድልን ታዩ እንተራ ኮይኑ ተዳሊሎት ማአዲ ድራር ተቀሪቡሎ ምጽብልዑ ዋጋ ክርስቶስ ድሮም ታገይሩ ወይ ከፊሉ ወይ ነፃ ንብል ንዓና ይነፃ ንክርስቶስ ነፃ አይኮነን ንዓና ይነፃ ክርስቶስ ግና ዋጋ ከፊሉ ወይ ክብረ አቦ ሓዲጉ ክመጽ ነይርዎ እቲ አምላኽ ሰብ ክኸውን ነይርዎ ስጋ ሰብ ክለብስ ነይርዎ ክሳቀይ ክዋረድ ነይርዎ ከመውት ነይርዎ ደሙ ክዛረ ነይሩ ውመታን ሕድገት ኃጢአት ክንቀበል እቲ ኩሉ ዋጋ ክርስቶስ ብምልአት ከፊልዎ እዩ ብዙሕ ግዜ ድሕተት ሕቶሎ አምላኽ ኩሉ ከአለ እንተ ደኣ ኮይኑሲ ስለምንታይ ኣነ ሰብኣ ከሎ ምድሓን ዘይሂቦ ሓውና ቀሽ ክብራ ብዓንቶ ይጠቕሰልና ነይሩ ብዘይ መፍሳስ ደም ሕድገት ኃጢአት የልቦን እግዚአብሔር ነቲ ዝበደለ ሰብ ድሕር ደገ መንባር ኣነ ምሕረተኛ ስለ ዝኾንኩ ምሕረካ ኣለኹ እንተ ደኣ ኢልዎ እግዚአብሔር ጸጋዊ አምላኽ ግናኸ ሐቀኛ ፈራዲ አይኮነን ንሰብ ንስኻ በዳለ ስለ ዝኾንካ ሞት ይግባእ ካይሉ እንተ ደኣ ቀጽዒዎ ድማ እግዚአብሔር ሐቀኛ ፈራዲዩ ግናኸ ምሕረተኛ ካ ጸጋውንካ አይኮነን ስለዚህ ክልቲኡ ክንሕልወለና እግዚአብሔር ቁኑዕ ፈራድን ምሕረተኛን ጸጋውን ምዃኑ መታን ክፍለጥ ግና ታክገብር ነይርዎ ንወዱ ክሰዶ ነይርዎ ንወዱ ሰዲዱ ዕዳ ኃጢአትና ወሲዱ እቲ ዕዳ ተኸፊሉ እዩ ጸጋ ካ ተዋሂቡና እዩ አንቶ ይጠቀስና ዮሐንስ 1:14 እቲ ቃል ስጋ ኾነ ምስ በለ እንታይ ድብል ጸጋን ሐቅን ይድብል ጸጋን ሐቅን መልእዎ አባና ክልቲ እዩ ጸጋ ጥራይ አይኮነን ሒዙ መጽዩ ጸጋን በይኑ እንታይ ድኸውን ልቸንሳ ናይ ኃጢአት ይድኸውን ጸጋን በይኑ ሐቅን በይኑ ድማ ሴፍ ይድኸውን እቲ ሐቂ ይቆርጽ ይቀትል እዩ
ስለዚህ እሱ ግን አንተ ሒዝ መጽዩ ጸጋን حقن حيز مصيو بار نحنا كم بيت كريستيان عيونا انتاي كلاتنا تعدينا مصينا لنا نخالوت كانت خنغبر كنعدم تدرار تداليلو نعو مصو خنبل مودات انري ام بارزيا سلازي نرسخم نتا بغزا ادمو زطريا محبر غويتان كتغواسيو منفس قدوس ኤጲስቆጶሳት ገይሩ አብአ ይሸመኩም ኩሉ መጓሰን ታይገበሩ حلو أبزجن تقدر يعدله بجزاء دمو زتريا محبره لذا كريستوس يسوع يو دمو أفسيسون بيت كريستيان تبجيوا عديجوا أطريوا دما طريتو نبرتو خوينا أتا بيت كريستيان لذا نحنا الحمد لله نحن جبران لا كونت أنت أكلنا كريستوس دخونت بيت كريستيان وانا أنسيو بدمو عديجوا هيوتنا وناتنا يكونتن هاري بولس كمون يكونن يلدله بخبر دم تعديكم يخممو سجاهم ما حدا منفس قدوس مخانون نجز أرسهم كم زيكم كمندو عيد فلتونيهم سلستانا جز ناتي وتا نفسيت ناتي دبلاون ناتي أكونت مغنياتو حدا زعد قالو ناتو قيناه سلزي نفس وكفنا بدمو تعدينا دلنا محبر كريستوس دما تمحبر كريستوس وانا آمن يبلا لنا قويتايو بار نحنا انتاينا أساسيتي تعتقتي قالنا ما يتصحيفنا له قالنا صبيحه تصحيفنا له قالنا غيرا تصحيفنا له سلازي نفسه مسمصه بمعادي اغاشنا تقبلنا بالعلنا ستيلنا زغودل خنملء بحال تطراينا مالتي تزغودل زبله زملكا غويتا بعلي سلازي نحنا تعتقتينا اغلغلتينا غناخه نفعت تعتقت خنكون يغبانا نفعت اساسيت خنكون يغبانا يمو صواعنا ازي ايو بجزاء دمو زطريا بيت كريستيان محبرو ناتويا وانا كريستوس يسوس بعلو يمو لبيت كريستيان ازينا خنطنقق لا يغبانا نحدا حوين تدا ودي ايو لغويتا يزغود دلخو حوري باولس نتا محبر كسغوا خلو غويتا يسوس نتايلو سول نمنتاي تسغوني يزبل نمنتاي تسغوم ايكوني نمنتاي تسغوني الله ناتو قال املاح نتايبل كريستوس رسي محبريو نحنا أكلاتنا سلزي رئيسنا بينو تريفوسي يتخال أكل كسجوجا كيلني الرئيس مستأكل يدلله تمحبر تسجيجو مالت كريستوس تسجيجو نتمحبر تقبل لكريستوس يتقبل أتنا عايز قبل نتلا آخرني يتقبل تنا أكاتكم زقبل دما نعايز قبل يلقوي تيسوس كريستوس سلزي تابيت كريستيان أكل ناتويا نزيد ماينا أزينا خنتك قد جبأنا حدنا نتاي كين خون كي تبالعو تطنقو يكون دبلنا قال እግዚአብሔር ناتو أكل حد إنا بيت كريستيان أكل حد يعني أبزلات لا يكونتن أملت عالم زلا بيت كريستيان أكل حد يا مو نحنا حدنا حبيرنا خنعي أبزلا بيت كريستيان مستأبتد الله بيت كريستيان مودادرتي يكونتن أبزلا بيت كريستيان مستأبتد الله بيت كريستيان متعيت يعني ودرنا مسمين دحركم نغركم دو ودرنا مس هوليوود ودرنا مس سيستم نايز عالم زي ساعات عصرت سيرفيس ابزنت قالون تدا خوينو سباب غزا خوف يلو خالق در انت دا خوينو اتزريو زلو نسي مودادرتنا اتا افتخرنا عدلا بيتكريستيان سايكونت مودادرتنا السيستم مودادرتنا اتنسب كبيت املاح كممصا زعقتو دلو نسي مودادرتنا اتن كريستوس سبخنا متعيتنا اي حدا وان دما حبيرنا اب حدا صلاله كويناسي نغويتا انت خنغبرينا كنا مسجنينا حدا حاو جيشن يرسي انتايلوني نبحق هابن دخوني تايلو يعللنا نيرو نا امريكان بيت كريستيان نيروسي دحار ايرتراوان او مصيوم دحاتم ايرتراوان اندابزحو مسكدوس تيم امريكان قربتي كستاي تسمعيوم كمزي تعابليلنا توريرنا عينت تسمعيوم شعنا تقشي تصويع ما زاريبهم حدا نجر كتجبرنا الله كامس ولو صبق كلهم متو حدا ملختني ألني لهم كلهم متيهم ولا قليهم أبجزا خوينهم دكاتاتولو جلز نبور بسلس ورحي فوترز ميتين كله ترايد موت نبور زقش جل خزاربنا كلهم متيهم انتهي تزاريبهم أفسماي كم زيهم كتنبرهم مو لمدوا بحنتي كستاخو بأخو ده حدا سبسي لمن نيري لهم يلمن نيرو شو حدا مسئلسي دحان لما قتلمني خا صباح قتلمني خا
بدحري خيلوس كتلم ديخا كعرفلك يتصبنير كتلم ديخا حجي تبع حدا منبار دما لمدو يلوم تقشي لمدو منياتو صباحنكو ابتا سماي انتايكم موارستيكم لمدو اصبيبنا كان حسب يغبانا نامرنا انت كخونالو كسفح الله ابز مغواس زيلو خالوت دما الوان اتاتن دما كمصاني مخنياتو غواساين حدايو كبرنا املاك يخوننا كنصلينا نصلي سمياو بونا نمسكنك كالونا ስለጸናحنا ጊዜ ስለተሰሚያዊ ማዕድኻ ክብርና አኻን ህበክ ሃሉና እጅንማ ጎይታ ከም ፈቃድካ ክንመላለስ ንስኻር ደአናን ጸጋኻ አብዝሐልናን ነትዘደለኻዮ ሰማያዊ ዝኾነ ማዕዲ ኣብ ጸጽባሕ ዘዳሎ ሰማያዊ ማዕዲ ቃልካ ስጋምን ደምን ጎይታ ኢየሱስ ክርስቶስ እትዛብካና ቅዱሳት ምስጢራት ቤተክርስቲያን ነዚ ሐቅ እዚ ሒዛ ክትወጽእሞ ንብዙሓት ንበረከት ክትከውን ነዘበን እዚ ዝኸውን ጸጋ ክትዕጥቃ ንጸልያሉና ከም ፈቃድካ ክንመላለስ ርድአና حقኛታት አገልገልት ክንከውን ብዘይ ተጉላባ ብዘይ ገጽ ረአ አምላኽና ከም ትዝግባ ከም ትንስኻ ዘዕጠቃና ኮይና ክንወጽእ ጸጋ ካብዝሐልና ስለ ተኸቡር ስምካ ስለ ኽቡር ስማ ቦን ወድን መንፈስ ቅዱስን ሓደ አምላኽ አሜን